سنة مسحدن بركي بتعلو وانا حرن ملالو أبزقوا أهدف إشمت مزمزة نتم كل سنة دوما مسكرزة زمانة مسافتي مننا بعرف ماما زمانة سندري لا تعصر قاما زمن يهودا بالتأبيد نقوليا درباب وانجف ومسلم خياري زمن توهاي سنة تسحدن بركي بتعلو وانا حرن بركي بتعلو وانا حرن قدي حلفان قزي مرن بركي بتعلو وانا حرن سلام زغبركم تقاتلتي وان انفو ميديا كمي توعلو كمي تغونو نلو مسولوس على 12 ورحا مشتاق تشان عسران شدشتن كم تلمود زتفلالي وانويان حاصرت زعباتاتن زيناتاتن حيزلكم متيلخو مكتالكم يعدم كبرى تقاتلتي نزا channel زي انا معباي اتم حدث زغونكم سبسكرايب غبرو تم زغبركم كا شير لايك وكومنت مكبراي تحمقوا دابلكو نابتينا حج مدبات كسغركم قدميو كن حصر زبله ارستاتو نتاريخ إيرتران إثيوبيان كغير زخيل حدشتي ركبات ويكا حدشتي وعلات مس أمريكا لو معنتي لعلي 400 عطوات حيزو كاب إثيوبيان هاب إيرترا زاتو بعال سلطان منيو انتاخ قبريو تزوح ساني وسيلو زبل زتفلالي صبصبات اب يمانه انفو ميديا تخاتاتو ليكم قدمي ناب مدباتي محلافي كبرى تخاتتلتي حانتا قداسيت حبريت علاتني حزباوي سمينار جنبار حزباو معبل برغيدنا حمودو عباي بريطانيا اب كتما برمينغهام نعلت 16 ورها مشت 2026 ككايديو اتمدب كاب ساعة 10 حالي ناينوكو جميرو كساب ساعة 6 فرقان سفيحنا إيهن مين مبهال بروغرام كليو بدحريون كساب ساعة 10 حالي نايمشت نايم الزنقع مدبات تداليلو هبت مدب كم بعل حاو برخت كومون مهر بينوفي كالوت استفلالي عدوماتا قايشن كركبو مهانمون ابتيز وز حبريتا تقليزلو سلازي كلهم تقالستي برغيدنا حمودو ابعد انجليز لهم قصراكم اب زعلت زي مستقالستي جنبار زبا معبل برغيدنا حمودو اب كتما برمينغهام يكون بقدامنا تغرب لكم كبرى تخاتتلتي مقصلتا نايتي ابز حلفه سامنتات كنحبركم زقننا امونغو ايرتران ايثيوبيان بمنغونينتنا امريكا اب امريكا زرب ككايدي زبل نو نا ايثيوبيا وصا غداي مينستر ناب امريكا تغعيزو مزتفلاليو سبسلطان امريكا تراقيبلو US State Department تمالي أبزوز أو وي أبزرجه حبريتا نيتوبيا وتصقده مينستر أب أمريكا عودتي جبر كمزلون أبزتا فلاليو كلتا أو زمدناتات زرباتي جبر كمزلون أب ناتو ويب سايت حبيرلو كانون ناي US Senior Advisor for Arab and African Affairs زبل إزي ناي عربن ويكاناي ما أخلاي مراقناي أفريكان فلولو إخناي ترامب زخونة بولايسة which is أبز حلفة سامنتات أمونغ إيرتران إثيوبيان سفل عليه indirect زغنو زربات كايد زغنة مس تيموتيوس جديون تيموتيوس نا إثيوبيا وتصقودان مينستر كم تراخبن كمون مارك روبيو نا أمريكا مينستر قدات وتصقون أبناتو تويتر أكاونت كم زحبرو مس نا إثيوبيا مينستر قدات وص تراخيب خم تزراربون حبريتا محلالي فلو ازي فولي ادفايزر ناي ترامب اب اما خلاي مراقن هاجرات افريكان ابناتو تويتر كم زصحفو اب 4 اقدس زبالو عبيتي زعباتات كم تزاربيو كم تراراديو قداماي اتي غداي نايل زبال تزاراريب نايلو ازي اتي فولي ادفايزر تبايلون بترامب استسيمه اتقند عمامو كمان نسيو قدم حجي قدمي غلا اورا حبيلو ترامب نزو غداي زي سيريس كم زحزون فولي لوخ مزيزو نزي امونغو غبصن ايثيوبيان زلو بغداي نايل زملكت غداي كعرفو مخانون حبيرو نيريو كالون بزعبا نيرا ناي رينيسانس دام تزراريبم كالو دما بزعبا كلتا او زمدنا امونغو ايثيوبيان امريكان زلو غداي سودان غداي قيح بحرن سيكوريتين ون ويكات ناي ماريتايم سيكوريتي ناي قيح بحرون كم تزراربو بقلع حبيرو እዚ ማለት እዚ ዝኸይድ ዘሎ ጉዳይ ብሩይ ንኤርትራ ገዳ ኣኽላ ዓለላ እንተኾይኑ ናይ ኢትዮጵያ ጉዳይ እውን ኣብ ግምት ከኣቱ ከም ዝኾነን እዚ ዝርብ ድማ ኣብ መንጎ ኤርትራን ኢትዮጵያን ዝካየድ ዝርብ ኩሉ ዘጠቓለለ ምዃኑ ክንርዳእ ኽኢልና ኣለና ደገፍቲ ስርዓተ ግደፍ ወይ ስርዓተ ግደፍ ንልዕ 30 ዓመት ነዚ ህዝቢ ኣሜሪካን ምዕራባውያንን እንዳበለ ከዳናግሮ ከም ዘይጸንሐ
إذا 24 قنبة زيا وإذا عمت زيا معرباوያን أمريكان ويانن زي بالله نتحلف بتدالو ولا زلا جزء بيت بروباغاندي سناتو غيرو زهبو زلو بروباغاندا وي زنفعو زلو بروباغاندا خا سمعيكم مچا متهزبنا غود اندي رخيبو زلو ازي ناي هغدف بروباغاندي سبلو زلو خا سمعو سرعة ترامب زغتلا زلو ماغا ميك أمريكا جريت اجين تبالكال وسيدنا هنا دما let's make Africa great again بالبحبار and we will make America great again. God bless you and good night. I love you. እዚ ከምዚ ልኾሎ ኣብ ኢትዮጵያ ምምጻሕ ተካይድ ዘላ ዋና ዳይሬክተር ዓለማዊ ማዕከን ገንዘብ ክሪስታሊን ጆርጂቫ ምስ ቀዳሚ ሚኒስትር አብይ አሕመድ ተራኺባ እውን ከም ተዘራረበት ጸብጻባት ዓለም ለኸ ትካል ገንዘብ ወይ ከና IMF ሓቢሮም ኣለው። ኢትዮጵያ ኣብዛ ጸጋሚ እዋን ዓብይ ቁጠባዊ ጽገናታት ምግባር ዝናኣድ ግስጋሴ ተካይድ ከም ዘላ ክብል እውን ኣብ ኤክስ صحافة ዳይሬክተር እቲ ማዕከን ንኢትዮጵያ እቲ ዞባን ክትድግፍ ምዃና ኣረጋጊጹሎ ኣብ ዓለም ለኻዊ ማዕከን ገንዘብ ኣሳት 260 ሚልዮን ዶላር ንኢትዮጵያ ዝውዕል ምወላ ከም ዘጽደቐውን ይፍለጥ በዚልና በዚ خبرات ተኻታተልቲ እዚ ኣሜሪካ ሕጂ ትኸዶ ዘላ ስጉምቲ ንኢትዮጵያ ኣብቲ ከባቢ ናይ ቀርኒ ኣፍሪካ ከም ሓንቲ ዝዓቤት ናይ ሴኩሪቲ ፓርትነር ጌራ ቆፂራ ትኸይድ ከም ዘላን እዚ ናይ ኢትዮጵያ ናይ ኣፍ ደገ ባሕር ዝበሃል ጉዳይ ድማ ናይ ግድን ከም ዝኾነን ኣብ ዝርብ ዝቡን ዝተጠቃለለ ከም ዝኾነን ይዝረብ ዘሎ ስርዓት ህግደፍ ሕጂ ኣብ ዝመጽ ዘሎ ሳምንታት ወይ መዓልታት ንሚኒስትር ጉዳያት ወጻኢ ዑስማን ፖስታ ናብ ኣሜሪካ ክልኡኹም ምዃኑን ሓበሬታታት ወፂሎ ማለት እዩ እዚ ስርዓት ህግደፍ ናብ ኣሜሪካ ምስ ለኣኾ ተሰማሚዑ ክመጽእ ኣይክመጽን ሓቢሮ ንሪኦ ንኸውን እንተኾነ ግን ስርዓት ህግደፍ ካብ ዝሓለፈ ዓመትን ፈረቓን ወይ 2 ዓመት ኣቢሉ ብዘርእዮም ዘሎ ጠባያት ምስ ኣሜሪካ ናይ ግድን ክዘራረብ ድሌት ከም ዘለዎን ዝኾነ መስዋዕቲ ከፊሉን ምስ ኣሜሪካ ክዕርቕ ከም ዝደልን እውን ክሕብር ጸኒሑ እዩ ስለዚ ጉዳይ ናይ ኢትዮጵያ ኣፍ ደገ ባሕር እውን ኣብቲ ዝርርብ ክሰማምዓሉ ዝኽእል ተኽእሎታት ኣሎ ኣብዚ መን ይተረባሒ መን ይተጎዳእ ዝብል ግን ኣብ ዝኸይድ ጸንሐ ኣሰላልፋ ብዙሓት ወገናት ክጉድኡን ብዙሓት ወገናቱን ክርብሑ ከም ዝኽእሉ ይዝሕበር ዘሎ ብዓብዪ ግን እዚ ኩነታት እዚ ሕጂ ዝካየድ ዘሎ ኣብ መንጎ ኤርትራን ኢትዮጵያን ብመንጎኝነት ናይ ኣሜሪካ ነቲ ናይቲ ከባቢ ናይ ኣስታት 50 ወይ 60 ዓመት ዝኸውን ታሪክ ክቕይር ዝኽእል ሓድሽ ተርእዮታት ከም ዝኾነ ኣሜሪካው ነዚ ጉዳይ እዚ ብሲሪየስ ሒዛ እንድሕር ዳ ቀፂላቶ ኣብቲ ከባቢ እቶም ነዚ ከባቢ እዚ ብግብረ ሽበራን ብኻልእን በፅቢፆሞ ንብዙሕ ዓመታት እውን ከም ዕንደር ዝጥቀምሉ ዝነበሩ ስርዓታት ዕድመ ከም ዘይህልዎም እውን ብዙሓት ናይቲ ከባቢ ፖለቲካ ተንተንቲ ይሕብሩሎ ካልእ ሎማዓንቲ ዝወፀ ብሬኪንግ ኒውስ ድማ ክቡራ ተኸታተልቲ ምስ ዑደት ናይ ሚኒስትሪ ጉዳያት ወጻኢ ኢትዮጵያ ናብ ኣሜሪካ ተተሓሒዙ ኣሜሪካ ኣብ ልዕሊ ኢትዮጵያ ኣምቢራቶ ዝነበረት ናይ ኣጽዋር መሸጣ እገዳ ወይ ከዓ ናይ ኣጽዋር ምግዛእ እገዳ ከም ዘልዓለቶ ተሓቢሩሎ ቢሮ ኦፍ ኣፋየርስ ኦፍ ኣፍሪካ ዝብል ናይ ኣሜሪካ ሓደ ትካል ከም ዝሓበሮ ምስ ቲሞቴዎስ ጊዶን ናይ ኢትዮጵያ ሚኒስትር ጉዳያት ወጻኢ ዝተፈላለዩ ውዕላት ክፈራረሙ ከለዉ ሓደ ካብቲ ውዕል ዝነበረ ናይ ኢትዮጵያ ናይ ኣጽዋር ናይ ምግዛእ እገዳ ከም ዘልዓለቶውን ሓበሬታ ተመሓላሊፉሎ እዚ መቸም ሓደሽቲ ኣዝዩ ቁልጡፍ ዝኾነ ምዕባለታት እዩ ዝካየድ ዘሎ ከምቲ ዝበልኩኹም እቲ ኣካል ናይቲ ዝርርብ ኣብ መንጎ ኤርትራን ኢትዮጵያን ዝካየድ ዘሎ ኣሜሪካውን ኣብቲ ቦታ እኹል ዝኾነ ቦታን እኹል ዝኾነ ሴኩሪቲን ክህልዋ እንድሕር ኮይኑ ናይ ግድን ኢትዮጵያ ከም ሓንቲ ናይ ሴኩሪቲ ፓርትነር ወይ ከዓ ዝዓበየ ሴኩሪቲ ፓርትነር ኣብ ቀርኒ ኣፍሪቃ ዝበዝሑ ግጭታት ኣብ ምፍታሕ ዝተሓባበር ዘላ ሃገር ክብል እውን ሎማዓንቲ ገሊፆም ኣለዉ ማለት እዩ ስለዚ እቲ ኩነታት ብኣዝዩ ቁልጡፍ ዝኾነ ነገር ዝቃየር ዘሎ እዚ ድማ ናይቲ ከባቢ ጂኦፖለቲክስ ቀልጢፉ ከምቲ ካብቲ ዝነበሮ ብዝቐልጠፈ መልክዑ ዝቕይር ዘሎ ኩነታት ኮይኑ ተመዝጊቡሎ ብኻልእ መዳይ ክቡራ ተኸታተልቲ ሓደ ናይ ሴንትራል ኮሚቴ ናይ ፌደራል ሓይልታት ዝኾነ ዕጡቕ ሓይሊ ልዕሊ 400 ዕጡቓት ሒዙ ካብ ክልል ዓፋር ናብ ኤርትራ ከም ዝኣተወ ሎማዓንቲ ኣብ ዝተፈላለዩ ማዕከናት ዜና ናይ ኢትዮጵያን ናይ ኤርትራን ክዝረብ ውዒሉ ኣሎ እዚ ሓጂ ያሕያ ዋልሂን ዝተባህለ ዕጡቕ ናይ ቀደም ናይ ኢትዮጵያ ወታደር ከም ዝነበረን ኣብኡ ናይ ኮሎኔል ማዕረግ ከም ዘለዎን ናብ ኤርትራ ድማ ዕጡቃቱ ወይ ከዓ ሚሊሻታት ሒዙ ከም ዝኣተወ ተሓቢሩሎ እዚ ካብ ኢትዮጵያ ብተደጋጋሚ ዕጡቃት ሒዝካ ናብ ኤርትራ ምእታው ከም ልሙድ ዝተወስደ ተርእዮ እዩ
እጉጉሙ ዝበሃል ንመንግስቲ ኢትዮጵያ ዝቃወም ሓደ ዕጡቕ ሓይሊ ብኤርትራ ዝስልጥን ብተደጋጋሚ እውን ወታደራዊ ምንቅስቃሳት ኣብ ዶባት ኤርትራን ኢትዮጵያን ዝገብር ሓይሊ ከም ዘሎ ይፍለጥ እዩ ብወገን ኢትዮጵያ እውን ንስርዓተ ህግደፍ ዝቃወሙ ናይ ዓፋር ተቃወምቲ ሓይልታት ከም ዘለውን እዞም ክልተ ሓይልታት እዚኦም ድማ ኣብቲ ዶባት ዝተፈላለዩ ወታደራዊ ምንቅስቃሳት ከም ዝገብሩን ተፈሊጡ ዘሎ እዚ ሓድሽ ተርእዮ ከም ዘይኮነ ግን ብዙሓት ኣብ ዝሓለፈ እዋን እውን ከምዚ ክገብሩ ከም ዝጸንሑ ዝፍለጥ እዩ ሓይልታት ጸጥታ ሊብያ ሎማዓንቲ ኣብ ማእከል ከተማ ትሪፖሊ ብዝገበርዎ ተፍትሽ ልዕሊ 600 ዜጋታት ናይ ዝተፈላለዩ ኣፍሪቃውያን ሃገራት ዘይሕጋን ስደተኛታት ወይ ከዓ ዶኩመንት ዘይብሎም ስደተኛታት ብምባል ከም ዝገፈፉ ኣብ ማዕከናት ዜናኦም ክሕብሩ ኢሎም ኣለው እቶም መብዛሕትኦም ካብ ትሕቲ ሰሃራ ዝኾነ ሃገራት ኣፍሪቃ ዝተባህሉ ስደተኛታት ካብ መላእ ከተማ ትሪፖሊን ኣብ ከባቢ ከተማ ትሪፖሊ ዝርከባ ንኣሽቱ ከተማታትን ዝተገፈፉ እዮም ኣብኡ ከም ዝረኸብኩ ሓበሬታ ብዙሓት ኤርትራውያን ተገፊፎም ከም ዘለውን ወይ ሰሚዕ ዘለኹ ደቂ ኣንስትዮ መንእስያትን ዝርከብዎም ብዙሓት ተገፊፎም ኣለው ኣብዚ ሕጂ እዋን ሊብያ ብተደጋጋሚ ተወስደ ዘላ ስጉምቲ ነዞም ካብ ማእከል ትሪፖሊን ከባቢታትን ዝተታሕዙ ስደተኛታት ናብ ሃገሮም እያ ተፋንዎም ዘላ ነዞም ኤርትራውያን ኣብኡ ዝተታሕዙ ግን እንታይ ክትገብሮም ከም ትኽእል ክሳብ ሕጂ ዝተፈልጠ ነገር የለን ተኾነ ግን ኣብ ዝሓለፈ ሳምንታት እቲ ስርዓት ኣብ ኤርትራ ዘሎ ካብ እስር ቤት የውጾም ኣለኹ እንዳበለ ገለ መንእስያት ናብ ኤርትራ ምዝጓጉ ጀሚሩ ከም ዘለውን ሓበሬታታት መጺና ኣሎ ስለዚ እዞም ተታሒዞም ዘለው ምናልባት ብዘይድልየቶም እውን ናብ ኤርትራ ክጥረዙ ስለ ዝኽእሉ ብዝከኣለና መጠን ድምፂ ክንኮኖም ይግባእ ነቶም ኮንታክት ዝገበሩና ወይ ከዓ እዞም ምስ ዝተፈላለዩ ናይ ስደተኛታት ኦርጋናይዜሽንስ ትረክብ ዘለኩም ወይ ኮንታክት ዘለኩም ሰባት እንድሕር ኣለኹም ድምፂ ክንኮኖም ይግባእ እዚ ናይ ሎማ አንጸብጻቢ ልዕሊ 500 ስደተኛታት እዮም ተታሒዞም ዘለው መብዛሕትኦም ከኤርትራውያንን ሶማላውያንን እዮም ከምቲ ሓበሬታ ረኺበ ዘለኹ መቸም ኣብ ኤርትራ ካልእ ሓሳብን ተሓሲብካ ዘላተካ ዕድል ሞትያ ዘላተካ ዕድል ክሳድካ መቁራጽያ እቲ ስርዓት እውን ንብዙሕ ዓመታት ርእሲ ኤርትራውያን ከበላሹ ከም ጸንሐ ንፈልጦ እዩ ኣብዚ ዝሓለፈ ሳምንታት ሓደ ሞጎስ ዝተባህለ ሓውና ቅድሚኡ እውን ብዙሓት ባይዘወይ ንሱ ይኮነን ጀማሪ ዝመስሉ ሓሳብ ኣቕሪቡ ንሱ ድማ አንድነት ምስ ኢትዮጵያ ክንገብር ኣለና ዝንኸዶ ዘለና ጉዕዞሲ ወላ ሓንቲ ረብሓ የብሉን ኢሉ ሓሳቡ ክገልጽ ኣብ ማሕበራዊ ሚድያ ሰሚዕናን ተዓዚብናን ነርና ኣነኻባይ ጀሚሩ ብፐርሰናል ክሪኦ ከለኹ ነቲ ሓውና ሞጎስ ዘቕረቡ ሓሳብ ኣይቅበሎን እየ ቅቡል ክኸውን ኣይክእልን እዩ ببزح مخنياتات بمخنيات كيرناون أب ساعتنا بجزيون قبل ملسيبنا هنا بزح السباتون أبصهر عليه محبرة وميديا قبل ملسيبهم اتسرعت زما حبلهم اتسرعت سلطنهم سبات جن بجاكا مقراط بجاكا خصادو مقراط بجاكا خلق أكلات مقراط كال خمزي فلتو مرأي زغون حدا فيديو خريقكمه زي زارب زلوسب عبي ما تشور زغون سب تجارة لايني رزبلي كم زعينة أبز زمان زي مود ما نوعلو خاب إيرترا وزيو أبسدت كوينو نحدا حساب زهابن إشتي من إسي بخمس درجة خفارة رح طريق لها نهزبنا ودكات كساب كندينكم تخون يزردك أزجن بقليل زرق قديات هيكون بجزيون أبسعت أنت زي تقريمو إزي مع التون سمع زلنا نسمع الزدون سو نا إيرترا يعني شجر كم زبسمع كقارص أي كلني بزخونه جن إذا زبلو سب أي زبلو زلو إذا فرار حزل لها رأيوهم ود عندنا عباية تبيع سمحسك موجوس بزعبة إيرترا اللي تفوتوا خي زارب فرنجت خمسين خي نقول سكر إيرترا وين تفلتنا عليها نخمدي أمحارو نصعد قدفنا عن إحنا هجراو زي كنا من أنت هجراو تقالسنا هنا شعبي أصل زي تفلتا ملحس كاخي تقرط تتنقى مساق له مساق هذا حضروا له مرة موجوس بنتي مساق أنا هيمانوت كاري تكبر هيجي ناي باسر سريع قبله خلو أباسر سلسلة كفرستريت لذلك ده رجع عن كل فكان تلك إيرتراويان هسه أنت عندك أتابعتنا إيسيا زي تأكد بزعبة إيسيا تزارب تحدد لها ها كلا شمي نايبر عشيم عصبت شعاتي حمسة شعاتل هجي إذا أبي قاندا تزارب لها إنتيرو سنشارلو تبل لها أنت تتنكك أنت قدام حدر هسه بزعبة إيرترا تزارب قدام حدر إلى كله أنت شيء سواي حدا يقدر خاب قلقان أتي دلوسي أنت أول كون كخاب زعبة إيرترا كنت تسافرنا إيرترا زي تأكل برا تقول أقول له إيرترا وان وقرص وخيم بقدر تراحي خاطر زوا لو ما أنتي كم زوات حدش حبرتها الدماء ب TPF زفلت ويكا أب حرام مريت زنك أساس عتق حيل نايتجراي
ንከተማ ማይ ፀብርን ከባቢያን ከም ዝተቋፀፀራ ኣብ ማሕበራዊ ሚድያ ክዝርጋሕ ውዒሉ ኣሎ ብመካይን ኣሽቱ መካይንን ብዝተፈላለየ ምንቅስቃሳትን ንከተማ ማይ ፀብርን ከባቢያን ዝተቋፀፀረ ሓይሊ ድሕሪ መመረቕታ ናይ ወታደራዊ ታዕሊም ከም ዝኾነ እውን ኣብ ማሕበራዊ ሚድያ ክዝርጋሕ ውዒሉ ኣሎ ብዙሓት ሰባት ከም ዝብሎ ኣብቲ ከባቢ ዶባት ናይ ማይ ፀብሪ ማለት ኤርትራውያን ስደተኛታት ዝርከብሉ ዝነበረ ማዓስከር ብድሕሪኡ ግን ኣብቲ ኩናት ናይ ትግራይ ብዕጡቃት ሓይልታት ኣምሓራ ተታሒዙ ዝነበረ ኣካል ናይዚ ወልቃይት እንብሎ ከባቢ ወይ ከዓ ናይ ፀገደ እንብሎ ከባቢታት እዩ እዚ ዕጡቅ ሓይሊ TPF ወይ ከዓ ናይ ትግራይ ፒስ ፎርስስ ዝብል ወይ ብሓራ መሬት እንፈልጦ ኣብ ከባቢታት ራያን ከምኡውን ምዕራባዊ ክፋል ናይ ትግራይን ከም ዝንቀሳቀሱ እውን ይፍለጥ እዩ ካልእ ዝቕርበልኩም ክቡራት ተኸታተልቲ ቅድሚ 3-4 ወርሒ ኣቢሉ እዚ ሓውና ደጀን ዝበሃል ትግራዋይ ማለት እዩ ሓደ ናይ ዩኒቨርሲቲ መምህር ዝነበረ እሞ ብድሕሪኡ ኣብ ትግራይ ብዘጋጠሞ ዝተፈላለየ ቻሌንጅስ ናብ ኣዲስ ኣበባ ዝኸደ ብዛዕባ እዚ ሕጂ ኣብ መንጎ ኤርትራን ኢትዮጵያን ክካየድ ተሓሲቡ ዘሎ ዝርርብ ከምኡውን እቲ ኣብ መንጎ ኣትዩ ንፌደራል መንግስቲ ኢትዮጵያ ምስ ፌደራል መንግስቲ ኢትዮጵያ ግጭት ብምግባር ምስ ኤርትራ ፀሚድ ኣለኹ ዝብል ዝነበረ ሓይሊ ናይ ሕወሓት እንታይ ከጋጥሞ ከም ዝኽእል ህግደፍ ድማ ዕድል እንተረኺቡ ኣይኮነን ዶ ናይ ወያነ ወይ ከዓ ናይ ሕወሓት ፅምዶሲ ናይ ካልእ ናይ በዓል ቀጠር ናይ በዓል ቱርኪ ናይ በዓል ኢራን ሃብታማት ሃገራት እውን ፅምዶ ዝበሃል ከም ዘይኣምንን ኣብቲ ዝጠዓሙ ግዜ ገንዘብ እንተረኺቡ ናብ ዝኾነ ክቕይር ድሕር ከም ዘይብልን ሓበሬታ ሓቢሩ ነይሩ ፖለቲከኛ ማለት ንዝመጽእ ዘሎ ጉዳያት ኣቀዲሙ ክግምግም ዝኽእል ኣቀዲሙ ክፈልጥ ዝኽእል ክመጹ ዝኽእሉ ሳዕቤናት እውን ክርዳእ ዝኽእል ሓያል ሰብ እዩ ከምዚኦም ዝበሉ ሰባት ናብ ዝተፈላለዩ ካብ ትግራይ ኣውፂኻ ኣባሪርካ ኣናሺኻ ኣናኣይስካ ከም በዓል ኣረጋይ ዝበሉ ትግራይ ሒዝካ ምትራፍ ድማ እዚ መርገም ጥራሕ ክኸውን ዝኽእል ብዝኾነ ቅድሚ 3 ወርሒ ኣቢሉ ብዛዕባ እዚ ሕጂ ህግደፍ ምስ ኣሜሪካን ምስ ኢትዮጵያን ዝደራደሮ ዘሎ ምድርዳር እንታይ ኢሉ ነይሩ ዝሓውና ኣብዚኣ ቪድዮ እዚኣ ሰምዕዋ ኢኹም መንግስቲ ኢትዮጵያ ዝደራደረሉ ዓቕሚ ኣሎ መንግስቲ ኤርትራ ዝደራደረሉ ዓቕሚ ኣሎ እንከሃባ እዩ ኣብቲ እንከሃባ ትግራይ ኣበይ ቦታ ትርከብ ኢልና ተሓሲብና ትግራይ ናይ ኢትዮጵያ ናይ ውሽጢ ጉዳይ እያ ተባሂላ ትግደፍ ሻዕብያ እውን ምስ ኢትዮጵያ ክደራደር ከሎሲ ካፍቶም ይጥፉ ኢሎም ዝደራደሩሎም ኣካል እውን ክንኮን ንኽእል ኢና ጽባሕ ንግሆ ኣብ መንገዲ ከም ዝወግሖ ዝብኢ ገዲፍዎም ክዕርቕ ክደራደር ዝኽእል ሓይሊ እዩ ምእንቲ ሕወሓት ምእንቲ ትግራይ ክብል ናይ ኤርትራ ሃገርነት ናይ ሻዕብያ ህልውና ናብ ሕቶ ዘእቲ ዓሻ ኣይኮነን ከምዚ ዓይነት ዓሻ ኣይኮነን ጠንክር እንተይሉ ኩነታት ራሕሪሕዎም ክደራደር ይኽእል እዩ ኣብ ናይ ባድመ ውግእ ርኢና ኢና ካብ ባድመ ወፂና ማለት ፀሓይ ዓሬባ ማለት እያ ዝብል ዝነበረ ዝኩሉ ተህዲድን ፈኸራን ባድመ ምስ ተፀፍዐ ኣይወዓለይ ሓደረ ናይ ሕብረት ኣፍሪካ ናይ ሰላም እማመ ተቐቢሎ የለኹ ዝበለ ሰብ እዩ ስዕረት ተቐቢሉ የ20 ዓመት ዝፀንሐ መሬቱ እውን ባፈር ዞን ክኸውን ንዓቃቢ ሰላም ሂቡ ዝፀንሐ ስርዓት ሎሚ እውን ጥንክር እንተይልዎ ኣብ መንገዲ ገዲፍዎም ዝዕረቕ ሰብ እምበር ንናይ ትግራይ ናጽነት ክብል ንናይ ሕወሓት ህልውና ክብል እቲ ኤርትራ ዝበሃል ሃገር ከም ሃገርን ናይ ሻዕብያ ስርዓት ከም ስርዓትን ናብ ሓደጋ ዘእቱ ዓሻ ኣይኮነን ዝዕሽነት እዚ ኣብቶም ናትና እዩ ዘሎ እዚ ዝገብሩ ዘለዉ ናትና እዩ ስለዚ ካብ ኤርትራ ኣሚን ካብ ስርዓት ሻዕብያ ሃገርነት ትግራይ ኣይፅበን ኣብ ሰማይ ዘሎ ደመና ማለት እዩ ካልእ ዝቕርበልኩም ክቡራት ተኸታተልቲ ኣብ ዝሓለፈ እዋን ብዙሓት ደገፍቲ ናይ ሕወሓትን ብዙሓት ተጋሩን እንተስ ብፍላጥ እንተስ ብዘይፍላጥ ኣብ ልዕሊ ተቓለስቲ ኤርትራውያን ብፍላይ ካብ ልዕሊ ተቓለስቲ ብርጌድ ንሓመዱ እዚ ዘይበሃል ፀርፊ እዚ ዘይበሃል ብድዐ ዝተሓወሶ ኣዝዩ ኣፀያፊ ዝኾነ ቃላት ክጥቀሙን ክዛረቡን ኣብ ማሕበራዊ ሚድያ ሰሚዕና ኣለና እዚ መቸም ጽባሕ ንጎ ዘተሓሳስብ እንድዩ እዚ ንሕና ዝገበርናዮ ታሪኻዊ ዝኾነ ተግባር ብሰነድ ዝተሰነደ ስለ ዝኾነ ካብዞም ከምዚኦም ዝበሉ ሰባት እውን መርትዖ ወይ ሰርቲፊኬት እንደልየሉ ይኮነን ንሕልናና ኢልና ዝገበርናዮ ተግባር እውን ስለ ዝኾነ ህዝቢ ትግራይ ይርድኦ ይፈልጦ ኢልና ስለንኣምን እውን ስለዚ ኢና ኩሉ ግዜ ነዞም ከምዚኦም ዝበሉ ሰባት ባዕልና ግብረ መልሲ ብዙሕ ዘይንህቦም እንተኾነ ብዙሓት ለባማት ነዚ ዝተገበረ ተግባር እውን ክሬዲት ዝህቡ ኣፀቢቖም እውን ዝርድኡ
ክብረት ዘለዎም ሰባት እውን ኣለዉ ተጋሩ ኣሕዋትና ነዞም ከምዚኦም ዝበሉ ተጋሩ እውን ግብረ መልሲ ኣጸቢቖም ዝህብዎም ኣለዉ ንሕና እውን ኣነ እውን ኩሉ ግዜ ብናተይ ርእይቶ ከማን ዝዛረቦ ነዞም ከምኡ ዓይነት ዘረባታት ዝዛረቡ ተጋሩ ኣብ ክንዲ ንሕና ንምልሰሎም ባዕሎም እቶም ተጋሩ ክምልሰሎም ከለዉ እቲ ዝበለፀን ዝሓሸን ይኸውን ዝኾነ ሎም ማዓንቲ ሓንቲ ኣብነት ከስማዓኩም እየ ሓንቲ ካብቶም ኣብቲ ኩናት ናይ ትግራይ እዋን ዓባይ ኣክቲቪስት ዝነበረት ኣብ ልዕሊ ህዝቢ ትግራይ ዝተገብረ በደል እውን ብድምፃ ብዙሕ ኢንፍሉዌንሰር ኢና ብዙሓት ሰባት ኢንፍሉዌንስ እንዳገበረት ድምፃ ተስምዕ ዝነበረት ሓንቲ ትግራዊት መንእሰይ ኣላ ኣብዚ ዲያስፖራ ትቕመጥ ንሳ ዝሃበቶ ግብረ መልሲ ነቶም ኮማ ዓይነት ኣዘራርባ ዝዛረቡ ብጣዕሚ ክብረት ዘይብሎም ተጋሩ ንዖም ግብረ መልሲ ባዕላ ዝሃበቶም ኣላ ሓንቲ ቪድዮ ነታ ቪድዮ ከቕርበልኩም እየ ሰላም ደቂ ዓበይቲ ከመይ ኢኹም لما أنت تكون نجار كزاربي مزي أو مجمرة جنت زكون زسمعكم ريكاردالو نسو سمعومو بزاوي نشتي كزارب so voice كسمعكم الحمد الصغار حاول خلي يكون كسبان على كتفن كي تحسوا برجل الحمد مالك ده حد تشاف برجل الحمد لا يفوتوكم أوكي أنا هقدر في الفوتو من تاي هقدر تسألي إنه يراك هو تجلس عيد فتح محواتيس إنه هو حزت عرق ناقص سأل أي خمس نبرات خليت أيز عرق أزله إسخاقنا هذا كذي سلامته خل إلى عاب يدخل أنا أي فوتوكمي برجل الحمد أي فوتوكمي تحرج ولا يسيب له كله مجمرة حوقاكم اتصق أينيا من عبد لي تسمع معه سلام سئنو فريدم سئنو سدت بوز حوقات تماريس خالد قلت اكتشم بيو كلها هندي وسوات خفيلو كم سمعكم مويو قال قالوا لا حد زي مزراب سلازك قالكي ملحاسكي نوح سلازخونه ويتقرنيا قلاطيف كسلتكلي اوقات زلكي استمحركي بدم بيتفلطي كاي مسلكي نسخي تفلطي سوق الكي ملفلافيو سب مصرف سب موارد سب رئيسو كدنن مغبار بصرفي مالتي بو تفلطي اوكي غزا خفيتكي قالت يديف تحكمي اللي خي وكل جزء مسكنكي بقى كاوز ترفقن منم كاب اوقات نصا زخون كيسبيخي برغيرنا حامدو كل مستغراوي باكيوم كيدو اغام انداتا بحالو انداتا تصرفو توف انداتا بحاللو اسران 4 ساعات مسانا اكل بانديرانا حيزوم اسران 4 ساعات مسانا زبكيو زنبرو نتفناق اله تغراوي ገንዘቦም እንዳውጹ እንዳحግዙ still now ንሳቶም ገንዘብ እንዳውጹ ኣብትጸውኡዎም ዝኮነ ፕሮግራም ተገይሩ ንኡ ክትብልዮም ጋሒሎም ከይዶም ንህዝቢ ትግራይ ዝረድኡ ብርጌድና ሓመዱ ይባሃሉ ኦኬ ባልኪ ወኪልኪ ተዛረቢ ብምልሓስኪ ጸላኢ ኣይትምጽልና ኣይነደሊኒና ኣብ መውዳእታ ዘቕርበልኩምን ክብራት ተኸታተልቲ ብቲ ጉዳይ ናይ ትግራይ ከይወፃና ኣብ ዝሓለፈ 2 መዓልታት ኣብ ትሕቲ ቁፅፅር ናይ ጸጥታ ሓይልታት ኢትዮጵያ ኣትዩ ዝነበረ ብተስፋይ ወድራያ ዝፍለጥ ሓደ ትግራዋይ ተቃላሳይ ሎማዓንቲ ካብ ቤት ማእሰርቲ ከም ተሰደደ ዝተፈላለዩ ኣብ ማሕበራዊ ሚድያ ዕሩኽቱ ካልኦት ፈለጥቱ ከምኡውን ኣክቲቪስት ይሕብሩ ኢሎም ኣለው ደስ ዝብል እዩ መፍትሑ ካብ ቤት ማእሰርቲ ብፍላይ ከም እዮም ዝበሉ ካብ ትግራይ ከይዶም ኣብ ኢትዮጵያ ኮይኖም ክቃለሱ ዝሓሰቡ ተጋሩ ከምኡ ዓይነት ከጋጥሞም ከሎ ብክልቲኡ መዳይ ኣዝዩ ኣሰካፊ ብዝኾነ ኮይኑ ነዚ ሓውና ወፂኡ ከም ዘሎን ናብ ቦቱ ተመሊሱ ከም ዘሎን ሓበሬታ ተመሓላሊፉሎ ዝኸበርኩም ሰማዕቲ ንሎሚ ናይ ምሸት ኣዳልየልኩም ዝነበርኩ መደባት ነዚ ዝመስል ኣብ ዝቕፅል መደብና ክሳብ ንራኸብ ድሓና ምስዩ